ሓደ ሰብሲ ብጣዕሚ ተጨኒቑ፣ በቃ ብጣዕሚ ተጨኒቑስ ዓቕሉ ጸቢብዎ ከተንፍስ ደልዩ። ሽዑ ንሓደ ወዲ እንዳሓለፈ ከሎስ መሽምካ ኢሉ፣ 30 ደቂቕ ሃበኒ በጃኻ፣ ዝኾነ ነገር ከዕልለካ ብጣዕሚ ተጨኒቐ ኢሉ። ኣበይ ትፈልጠኒ ኢሉ። በጃኻ በጃኻ ሕማቕ ኣሎ፣ 30 ደቂቕ ሃበኒ ሓንቲ ነገር ከዕልለካ ኢሉ። እንታይ ኢኻ ከተዕልለኒ ኣበይ ትፈልጠኒ ኢሉ። እሞ ድሓን 30 ደቂቕ ስምዓኒ፣ ጸገመይ ስምዓኒ፣ ዋላ ኣይትሓግዘንስ ከተንፍስ ኢሉ። ሕራይ ንዓሞ ኢሉ ሒዝዎ ብኢዱ ከይዱ፣ ኣብቲ ነለካ ሓይ ቤተክርስትያን ተሳሊምካ ምጣ፣ ምስ ተሳለምካ ክትዕልለኒ ኢኻ ኢሉ። ሕራይ ኢሉ እንዳጎየ ከይዱ ተወዲ ተሳሊሙ መጺኡ። Can you imagine? እዚ ሰብ እዚ ሲ ነቲ ወዲ ኣይፈልጦን። ሽግሩ ነጊርዎ ክሕግዞ ኣይክእልን። ክፈትሓሉ ድዩ ኣይፈትሓሉን ኣይፈልጥን። 30 ደቂቕ ደልዩ ካብቲ ወዲ። ኣብታ ቤተክርስትያን ግን መን ኣሎ? እቲ ዝፈልጦን ክልቲኦም ዝፋለጡ። ያ። እቲ ሽግሩ ክፈትሓሉ ዝኽእል፣ እቲ ጸገሙ ዝርዳእ፣ እቲ ናባይ ንዓ፣ እቲ ጸርጎ ከራግፈልካ ዝብል እግዚኣብሔር ኣሎ።